زخبركم تملكتنا طعنا سئنو مقدس حيت زخيزلو بوليتيكا إثيوبيا بزحات مرات بزحات بوليتيكنياتات بزحات نقرات تيبللو نلاش اسكي ابزي زعبازي توساقي حساب كونا ابال ماخلاي كوميتي حزباويان حرنت تግራይን محدار زوادو تግራይ ايتردا يحلفوا بزي ستدينا انقيدنا يبلنا ايتردا انقال احنا مس سلام صنع ممنالاش يا كمتين سمع نريون زلنا بوليتيكا إثيوبيا بخلت ነገር ተወጥረለው متحدقز تحق منغستي خط حاسيولن بوليتيكا منغستي እዩ مقد هاتونا زلو زبل حيلتات بتحدى جزكا كالي من مالسي زارو حيلتاتن وتر له نايت منغستي اقامون حويس كام مالتي نلاش حوحات كم حوحات نتحق منغستي خط حاسيولنا بكل تحق منغست كون كيقول نجر كبر زلو زبل نجر اقام درجات وصلوا مو نسوم كم حدا امارحه حوحات تاي ترجمي زهلو بس درجات ذكر خلو اقام تاي ملخت غي خلو زخل بوليتيكاون وطبعا روح تاي قون زخيل ناسكي نجمر حقي خمت زل غايتي وطرت منغو حق منغستي حقاو سرعات تختل كام غادن حتى تاتون اليوم فلالاي ونت اليوم بسرعات مسرتنا تراي سرعات بزفقدو منغدي مرعين بتحد وجن بتخلق ما انت تقمم حق منغستن حقاوي نجرن يتقصو اي طعمنا لهم تحسبوا دما بتكبر هي طرف حق منغستي بزطسو ناي ولقه وي ناي ጉጅለ ረብሓት ጥራሕ ተተውዘሉ ሓይልታትን خلت ጫፋት ዝሓዘ መንገዲ ምጉዓዝ ካብቲ ጅምር ዝሃገር ያው ዓመታት ኣውፂራላ ማለት እዩ ከም ህወሓት ጥራሕ ዘይኾነስ ከም መንግስቲ ትግራይ እውን ከም ህዝቢ ትግራይ እውን ኣብ ዝሓለፉ ዓመታት ጀሚሩ ህዝቢ ትግራይ በብእዋኑ ኣብ ኣደባባይ እናወፀ ብሰልፊ ከይተረፈ ዝገልጾ ዝነበረን ዘሎን ቅዋም ስርዓት ይከበር እዩ حزي زخانة أكل كوا حق منجست خط حست زدلي زخانة أكل كم منجست وصاي منجست سرعة خط حزم قاله حز ولا تجمت منجستي أي لونو علو وصيرو منجست خوينو هم حدر زل أكل حق منجست نات حسي زغد زلو نهزو تجراين نودو زباوين حرنا تجراين منجست كل التجراين كابزو وصاي زلو ممارصات كلهم زعدي هادش دس يلا نختفرس استواصو مغوار يلوم سلازامنو زعدي ختصنح تخوينا نحنا ون كمهزو كله زعد زلو بهرسب هزون تخوينو خنبر تخوينو بسرعه خنخد خنخلالنا انا نول زلنا زروحو قلصي مالتي سرعه تختلكا تخينكا كلهم نغرات صقم يغاطم مالت ايهونن صقم هغاطم يخلي ግን مفتاحي اقدمو استقمط المفتاح له ميت مساعتها أو لزم مساعتها مفتاح كواز خبر أنت خوين حزون بتحق مسرت ختزرار ولا ختلا زول تغليها إذا عصوز جبر تخوين جن يا كيدو تعدي بناتين يقول كأمنت إذا مكمز جور زلوا أكلات حيلتاتن بدحريهم زلوا بروحون بقروان استسلف حيلتاتن تبي هو ده استمسرت سرعات غيرهم زحسوه نسو هادش دشابلها فريسكاس نعوم زطعم كم دليتخا تزور نابز دليوا تفسس بزدليوا انفت بزقيسوا انفت تغعز هاجرن منغستن كلهم يوم زدليو توم حزب سلطان زلو دما ناي زلوق مفصم ስለዝኾኑ ላላውነት ሀገር ዝባሃል ነገር የለን ማለት እዩ ተአማሚን ካትዛረወሉ ተአማሚን ካና ድርድር ተቀርበሉ ሁሉ ነገር ውን ይጽለ ማለት እዩ ከይዱ ብልሙድ አናርኪ ናብ ዝባሃል ነገር ዘምርሕ ዓዲ ዘጥፊ ይኾን ዝኽእል ማለት እዩ قرم اسكي نلاش حزيت يا سلطان زلو منغستي تمرحنا يتعدون مبال زكال مالتي زغلصو يحنلو كوسغم تقصد يزي غبر يزي لنتدال يزبحال ነገር አለው እዚ ክልተ ነገር ይፈጥራሉ በተሐደ ገጽ ህዝብ ትግራይ ቀጥቀጠን ኮካ አንደሊ አሽካጁ ኻዝል ሁነታት ይረአሎ ተዘብዛሓ ኸአ ናይ መቋም ዕድል ንርእለና በብኻቢሞ መወዳቱ ታይ ክኸውን ይኽእል እዚ ከምዚ ዓይነት ንህዝቢ ንሓደ መንግስቲ كم زي خبرك يا طنقا خدبدوك يا اخو عكا اذا عينه تملق متحلف نابي يخدنا زخل تاي خون زخل ودات منغستي نزيل اكل انا محضر نزيل حزبن كبابن ناي حيلي سقمت خوسي ديلو نمحنا يزوسد ነገር አይግባን ትክክሉን አይነበረን ግን ብዙሕ ግዜ ፈኸራን ጀህራን አቅምስ አነ ንልዕሉን ዝኾነ አካል ይኮ ጀህራ هغور زخل ህዝቢ ትግራይ እውን ፈልጦ ዘሎ ካልኡን ፈልጦ ዘሎ ዝመስለኒ እዞም ሓይልታት እዚኦም ኣሃዳውያን ሓይልታት እዮም ታይቱም ከሓይልታት እዮም ኢልና እዮም ዕድመ ልክዖም ህዝቢ ትግራይ ክጠፊ ህዝቢ ትግራይ ክስኮን ህዝቢ ትግራይ ክንብርከኽ ዘይገበርዎ ነገር የለን ኣይነበረን እውን ሕዚ ሓድሽ ነገር ኣይመስለንን
هداويان يوم نابلنا يزمصانا نايتم كتحيلتات يوم نابلنا يوم زمصانا بحقوق زمسل زنبره منقسقاسهم غهاديم زغورو زلو قدم حزي زنورو نايتم كتحيلتات ببكباو استفላለዩ ከምዛ ዓይነት ማለት ጥፋኣታት ኣብ ልዕሊ ህዝቢ ትግራይ ይገብሩ ነይሮም እዮም ህዝቡን ኣብ ዝሓለፈ ንብሎ ነበርና ንስኦም ዘረጋግጹ ዘለው እንትጅመር ከምዚ ኢሉ ዝውጅ ኣካል መንግስቲ ዘይምዃኑ መረጋገፂ ማለት እዩ መንግስቲ ይኾነን መንግስቲ ንህዝቢ ክሕሉ ናይ ህዝቢ ረብሓ ክሕሉ ናይ ህዝቢ ልምዓት ሕቶታት ክምልስ ይምበር ንህዝቢ ክድብድብ ንህዝቢ ክሕነተ ኮይኑ ኣብ ኣንሃለወታ መንግስትነቱ ይብቃ ኣሎ ማለት እዩ ግን ሕነያን ፈኸራን ኩሉ ግዜ ኣብ ታሕቲ ኮይንካ ኢኻ ትንሕነን ትፍክርን እምበር ከም ድሌትካ ትገብሮ ወይ ዝኾነ ዓቕሚ ሙሉእ ናይ ስብእና ዘለዎ ፖለቲካዊ ስብእና ዘለዎ ኣካል ተኮይኑ ናብ ሓይሊ ዝኽድ ነገር ኣይነበሮን ማለት እዩ እዚ እውን ዘለዎም ደረጃ ንሪኦም ኣለና ክከራኸሩ ዘኽእሉ ክማየጡ ዘኽእሉ ክማጎቱ ዘኽእሉ ኣብ እዶም ዘለዎም ኣጀንዳ ያው ተቐባልነት እውን የብሉን ይፈልጡ እዮም ስለዚ እቲ ተታሒዙ ዝነበረ ኣጀንዳ ንሶም ብዝደለይዎ ኣንፈትን ፍጥነትን ክቅየር እዮም ዝገብርዎ ኣለዉ ማለት እዩ ቅድሚ ሕዚ ዝነበረ ናይ ሕጊ ይከበር ስርዓት ይከበር መረፃ ይካየድ ኣይካየድ እናሃለወስ ንስ ገዲፍካ ሕዚ ግደፍ እንዶ ንምንታይ ከም ትብሉ ከምዚ ማልፅ ኣጀንዳኡ ክቅይር ማለት እዩ ናይቲ ህዝቢ ኣጀንዳ ምስሓቲ እዚ ኣጀንዳ ንምስሓት ዝግበር ናይ መንግስታዊ ምንቅስቃስ ድማ መንግስታዊ ሓላፍነቱ ብኣግባቡ ክወፃእ ዘይኽእል ኣካል ዝገብሮ እዩ እዚ ክንረዳእ ዘለና ይመስለኒ ካብኡ ኣበይ ክበፅሕ ዝበሃል ጉድኣት ኣየብፅሕን ክትብል ኣይትኽእልን ጉድኣት ከምኡ ኢሉ ዝእውጅ ኣካልስ ይገብሮ ደይገብሮን ሓደ ነገር ኮይኑ ወዲኡ ዋይ ብሓሳብስ ወዲኡ ዋይ ጨፍጭፉ ደብዲቡስ ወዲኡ ማለት እዩ ኣብዚኣ እውን ኮይንካ ናይ ስነ ልቦና ናይ ቶም ካልኦት ክሳዕ ምስሓብ ይኸይድ ኣሎ እዩ ብናተይ ውልቃዊ እምነት ግን ህዝቢ ትግራይ ክሳዕ ዝሃለወ ውድብ ህዝባዊ ወያነ ሓርነት ትግራይ ክሳዕ ዝሃለወ መንግስቲ ክልል ትግራይ ክሳዕ ዝሃለወ እዞም ፈኸረታት ዞም ኣበኦም ዝበፅሑ ዝበልኻኒ መወዳእታ መብፅሖም ዝመስለኒ ማለት ናተይ ኣብ ቴሌቪዥን ናብ ፌስቡክን ማለት እዞም ኣካላት እዚኦም ቅድሚ ሕዚ እውን ዝገብርዎ ዝነበሩ ዝፍክርዎ ዝነበሩ ናቶም ፈቐራን ናይ ህዝቢ ትግራይ ቃልስን መስዋዕትን ዓወትን ሕዚ እውን ኣበቱ ኣሎ ሓድሽ ነገር እውን ኣይኮነን ነዚ ንህዝቢ ትግራይ ናብ ዝለዓለ ናይ ቃልሲ ወነ ክሕልፎ ንውድብ ህዝባዊ ወያነ ሓርነት ትግራይ ናብ ዝለዓለ መሪሕነት ከሰጋግሮ ንመንግስቲ ብሄራዊ ክልላዊ መንግስቲ ትግራይ እውን ናብ ዝለዓለ ሓላፍነትን ብዝለዓለ ትኩረትን ክሰርሕ ክገብርዎም ተዘይኮይኖም ዘሰኩንዎን ኣይኮነን ስለዚ መወዳእቱ ናይ ፌስቡክ ዝበሃል ማሕበራዊ ሚድያ ናይ ላይክን ሸሪን ማለት እዩ ስኢልካ መጨብጨቢ ክኾን ይኽእል ኣብ ቴሌቪዥን እውን ከምዚ ሕዚ ንዘራርበሉ ዘለና ካልኦትን ኣብ ቴሌቪዥን ንስክርን ክኾን ይኽእል ንምንታይ ዘይብል ኣለኹስ ሕዚ ስልጣን ዘሎ መንግስቲ ዋና ዓውዱ ፌስቡክን ቴሌቪዥንን እዮም ስለዚ ንፌስቡክን ንቴሌቪዥንን ዝኾነ ኣጀንዳ የብለው ተግባር ግን ናብኡ ከኣቲ የብሉን ንማንም ንዝኾነ ኣካል እውን ዝጠቅም ኣይኮነን ንህዝቢ ትግራይ እውን ኩናት ገለ ዘድልየና ኣይኮነን ካልኦት ኣጀንዳና ካብ ዝሓልፍ ግን ውፅኢት ከምፅእ ዝብል እምነት የብለይና ይብልቀ ምናልባት ናብዚ መፅኦም ብዛዕባ ደቡብ ትግራይ ክሓትናዮም ኣይንሰደቡን ዞባ ደቡብ ከመይ ኣሎ ዞባ ደቡብ ከም ተብካል ኢኻ ኣብ ትግራይ ምፍላይ ከዓ ኣብ ክልተ ግንባራት መኸተላ በቲ ሓደ ገፅ ምስትምካሕቲ በቲ ሓደ ገፅ ከዓ ናይ ቫይረስ ኮሮና ከም ሃገራ እውን ኣሎ እሞ ኣብ ዘሎ ኩነታት ሕዚ ምንታይ ኩነታት ኣሎ ከም ዞባ ደቡብ ናይ ካብ ህዝቢ ክጅምር ህዝቢ ንኩሎም እናመከተ እዩ ዘሎ ሓደ ዝረሳዕካዮ እውን ኣንብል ኣሎ ኣንበጣ ዋላ ልማዓንቲ እውን ኣሎ ኣንበጣ እውን ኣብ ዝሓለፉ መዓልትታት እውን ኣሎ እዩ ሰለስተ ግንባራት እዮም ህዝቢ ንሰለስቲኦም ኣጣሚሩ ብልዑል ርብርብ ልክዕ ከምቲ ዝሓለፉ ዓመታት እውን ዝገብሮ ዝነበረ ይረባረብ እዩ ዘሎ ሓይልታት ትምክሕቲ ከምቲ ኩሉ ግዜ ንብሎ ናይ ትግራይ ሓድነት ንምድኻም ናይ ትግራይ ህልውና ንምጥፋእ ብዝተፈላለዩ መንገድታት እዮም ዝመፁ ሓደ መእተዊ በሪ ብዞባ ደቡብ እዩ ዘሎ ንሶም ኩሉ ዝከኣሎም ሕዚ እውን እናገበሩ እዮም ትማሊ ጥራሕ ዘይኮነስ ሕዚ እውን እናገበሩ እዮም ዝተፈላለዩ ካብ ገንዘብ መዲብካ ዝኾኑ ዕፅዋት ምልኣኽ ዝተፈላለዩ ህዝቢ ኣብ ናይ ልምዓትን ናይ ሰናይ ምምሕዳርን ናይ ሰላምን ኣጀንዳ ከይፅመድ ካልእ ከምዚ ሕዚ ነውግዖ ዝነበርና ካልኦት ኣጀንዳታት ብምሃብ ተረጋጊዑ ናብ ስርሑ ብዝተፈላለዩ መንገድታት ሕዚ እውን ኣበትኦም ኣለዉ ይንቀሳቀሱ ኣለዉ ህዝቢ ትግራይ ክሳዕ ዝሃለዎ እዚ ኣጀንዳ ናቶም ስለ ዘይደርቕ ማለት እዩ ህዝቢ ግን ኣብ መጀመርያ ከባቢ ዝነበረ ምድንጋር በብእዋኑ እናተረድአ እንታይ ይብሉ ከም ዘለው እናፈለጠ ብፅንዓት ይቃለሶም እዩ ዘሎ ስለዚ እዚ ህዝቢ ዝክሳዕ ዘሎ ናቶም ለኣኽቶም ስለ ንፈልጦም ቶም ክትፍንክሕትን ብድሕሪኦም ዘለዉ ሓይልታትን ህዝቢ ትግራይ ብሂወት ክሳዕ ዝሃለወ
ዘየቋርጽ ወፍሪ ስለዝኾነ ዝገብርዎ ቀጸሉና አለ ይሕዙና አለ እዚ ህዝብ እንሃለወ ዝኾነ ነገር የለን ኣብኡ ዘሎ መሪሕነት እውን በብእዋኑ ካብቶም ዝሓለፉ ዓመታት በብእዋኑ ንረኽቦም ካብ ዝጠፍኡ እውን ካብ ጽቡቓት ስራሕቲ እውን እናተምሃረ ልምዲ እውን እናወሰኸሉ ህዝብና እውን ብዝበለፀ ጎድና እናሰለፍና ስለዝንከድ ዘለና ብምሉእ ልቢ ኢና ንሰርሕ ዘለና ሓደ ሓደ ከባቢታት ከም ዝዝክሮ ኣብ መጀመርያ 2011 ከባቢ ደብረ ኸረኽን ፈረኽረኽን ዝነበሩ እዩ ሒዙ ዛእዋን እዚኣ እዞም ኣብ ከምኡ ዓይነት ኩነታት ኣትዮም ዝነበሩ ከባቢታት ካብቲ ማእኸል ዝበለፀ ጽኑዓት እዩ ብዝበለፀ ማለት ወሰን ኣይኮኑን ዘለዉ ሕዝቢ ኣተሓሳስባ ማእኸል እዮም ንሶም ትምክሕቲ እውን ናይ ዓወፅ ወፅ ክሳዕ ዘብሎም ሕዚ ብዝበለፀ ፀላዕላዕ እውን ዘብሎም ዘሎ እቲ ዝሓሰብዎ ነገር እናመኸነ በብእዋኑ እቲ ህዝብን እቲ መንግስትን እቲ ውድብን እናመኸናየ ስለ ዝኾንና ካብ ዝተፈለ ነገር ኣየምፁን ዝብል እምነት እዩ ዘለኒ ግረም እሞ ምናልባሽ መወዳእታ ናይ ውልቀ ሕቶ ካሓቶም ኣብ ማሕበራዊ ሚድያ እውን እናተዘረበሉ ዝቐነየ ፅባሕ መፅሓፍ የምርቕ ኣለዎ እዚኣ ሓተት ክሰዶም ደስ የብለንን ብኢትሪያል ተዋህባን ተዋህባ ሓተታት እየን ግን ፅባሕ መፅሓፍ የምርቕ ኣለዎ ግዜ ረኺቦም ኣሎ ከመይ ገይሮም እውን ይበሃል ኣሎ በቲ ገፅ ናይ ኮረና ቦቲ ናይ ትምካሕቲ ቦቲ ናይ እቲ ሓንቲ ነበርና ማለት እዩ ስለዚ ኣብዚያት ዘሎ ኩነታት ተፃዊሮም እንደገና ሓድሽ መፅሓፍ ሒዞም መፅኦም ኣለዎ ብዛዕታ መፅሓፍ ንእሽተይ ይበልና ክንሰናበት ሕራይ እታ መፅሓፍ ፅባሕ ምረቓ ዘይኮነስ ናብ ንባብ ትዝርግሐሉ መዓልቲ እዩ ናብ ንባብ ክትዝርግሐ እያ ግዜ ዝበልካዮ ሓደ ሰብ 24 ሰዓት ካልእ ሰብ ዘይወስደሉ ግዜ ኣለዎ እዩ ስለዚ ዝበለፀ ስራሕ ክመፅእ ከሎ ዝበለፀ ፅዕንቶ ክመፅእ ከሎ ነቲ ፅዕንቶ መውፅኢ መንገድታት ብዝበለፀ ክትሰርሕ እምበር ዘግብር ኮፍ ኢድኻን እግርኻን ኣጣሚሩ ኮፍ ከብለካ ዝኽእል ኣይኮነን ሕዚ ኣብ ልዕሊ ህዝቢ ትግራይ ዝግበር ዘሎ ጠቐነን ናይ ምፅልላዕን ኩነታት ተደጋጋሚ ዝዝረብ ዘሎ ዝፍለጥ እዩ ንሕና እውን ንፈልጦ ህዝቢ ትግራይ ዝፈልጦ እዩ ንዕኦም መቃለሲ ሓደ መንገዲ ንሶም ብዝርድእዎ ቋንቋ ንዕኦም ዝኾን መፅሓፍ ምድላው ናይቲ መፅሓፍ ማእኸሉ ክብርታት ህዝቢ ትግራይ እንታይ እዩ ኣብ ዝነውሕ ዘመኑ ኣብ ዝነውሕ ስልጣነ እዋኑ ዘማዕበሎም ክብርታት ኣለዉ እዞም ክብርታት እዚኦም እዛ ሃገር እዚኣ ከም ሃገር ጠጠው ክትብል እንታይ ኣስተዋፅኦ ነይሩ ሓይልታት ትምክሕቲ በብእዋኑ ኣብ ልዕሊ ትግራይ ዝገብርዎም ዝነበሩ ወፍርታትን ህዝቢ ትግራይ ከመይ ከም ዝመክቶም እንትምክት እዞም ክብርታት እዚኦም ሒዙ እዩ ነዚኦም ብዝተወሰነ መንገዱ ኣጀንዳ ንምፍጣር ዝኣክል እምበር ብዛንሃተይ ዓቕሚ ተፃሒፉ ዝውዳእ ኣይኮነን ናይ ነዊሕ እዋን ስልጣነ እዩ ግን ኣጀንዳ ዝፈጥር እዩ ማለት እዩ ኣብኡ እናሃለወ እቶም ሓይልታት ትምክሕቲ ዋላ ሕዚ እዚ ኩሉ እናገበሩ እናሃለዉ ንምንታይ ህዝቢ ትግራይ ኩሉ ግዜ ሓፅን እናኾነ እናቃፀሎም ንሶም ናቕሃሙ ህዝቢ ትግራይ ግን ከምኡ እናበለ ዝቕፅል ዘሎ ዝብል ዝድስስ እዩ ትግራይን ትግራዋይን ክብርታቱን ፅንዓቱን ኣቶም ኣብኡ ዘለዉ ኣብቲ መፅሓፍ ብዝርዝር ምርኣይ ይሕሽ እዩ ንሶም ካብ ውሉድ ናብ ወለዶ መሓዝ እውን ኣድላይ ስለ ዝኾነ ሕዚ በብኣፍና ኩላህና ክንዛረቦም በብከባቢኡ ኩሉ ይልመድ እዩ ተሰኒዶም ግን ኣይተቐመጡ ሓደ ክልተ ተባሂሎም ስለ ዘይተቐመጡ እግረ መንገዲ እውን እቲ ካልእ ብሄር እቲ ኢትዮጵያ ዘሎ ህዝቢ ስለ ትግራይ ፈሊጡ ንምንታይ ደኣዮም ትግራዋይ ከምዝ እንተኮይኑ ንምንታይ ደኣዮም ቶም ካልኦት ሓይልታት ትምክሕትን ኣህዳውያንን ኣብ ዝሓለፉ ዳርጋ 800 ዝኾነ ዓመታት ከምዚ ዝበለ ፅዕፅዕ ዝኾነ ፅልኢትን ኣብ ልዕሊ ትግራዋይ ዝገብርዎ ወፍርን እንታይ ደኣ ኮይኑ ኢሎም ክርድኡ ንቃልሲ ብዝሕግዝ መንገዲ ማለት እዩ ህዝቢ ትግራይ ኣብ ዝገብረሎ ቃልሲ መቃልስቲ ብዝሕግዝ መንገዲ ዝተዳለወ እዩ ማለት እዩ ክብረት ያብልና እታ መፅሓፍ ያው ኩሉ ከንብባ በጋጣሚ ክንዕድም ናይ ክብርታት ትግራይ እውን ተመልክት ስለ ዝኾነ ኣይተረዳእ ሓለፎም ኣባል ማእኸላይ ኮሚቴ ሕወሓት ዋና ማሕዳር ዞባ ደቡብ ትግራይ ኣብዚ መፅኦም ዛሁና ርእታ ዚና ኣነመስግን ክብረት